ሰላም ሰላም ክቡራት ኣሕዋት ተኸታተልቲ እቲ ጠቓሚ ሜድያ፣ ሎማዓልቲ እውን ብሓደ ኣርእስቲ ተመሊሰኩም ኣለኹ። ስለዚ መጀመርታ ኣጋሽ ተኾንኩም ሳብስክራይብ ክትገብሩ፣ ነቲ ቀጻሊ ነውርዶ ሓደስቲ ቪድዮታት ወይ ኣስተምህሮታት ቀልጢፉ ናባኹም ንኽበጽሕ፣ እታ ኖቲፊኬሽን ደወል ክትጥውቕዋ ከዘኻኽረኩም ደስ ይብለኒ። ቀጺለ ኸኣ ሓንቲ ኣርእስቲ እየ መጺአኩም ዘለኹ። ቅድሚ ናብታ ኣርእስተይ ምስጋረይ ግና ኩልኻትኩም ጠቐምቲ ምዃንኩም ከዘክረኩም ደስ ይብለኒ። እምበኣር ሕጂ ናብ ኣርእስተይ ክኣቱ፣ ብዛዕባ ሓዳር እየ ክዛረብ መጺአ ዘለኹ። ከምዚ ኩሉ ግዜ ዝብሎ ብዛዕባ ናይ ስነ ፋሚሊ፣ ስነ ስድራ ቤት ኣጽኒዐ ዝተምሃርኩ ኤክስፐርት ኣይኮንኩን። ግናኸ ኣብ ሓዳር ነዊሕ ዓመታት ገይረ ስለ ዘለኹ፣ ኦልሬዲ ሰለስተ ቆልዑ እውን ኣዕብየ ስለ ዘለኹ፣ ብዙሕ መጽሓፍቲ እውን ብዛዕባ እዚ ኣርእስቲ እዚ ኣንቢበ፣ ብዙሕ ነገራት ዝኣከብክዎ ዝፈለጥክዎ ስለ ዘሎ፣ ልዕሊ ኩሉ ኸኣ እቲ ናተይ ውልቃዊ ተመክሮ ምስቲ ዘንበብክዎ መጽሓፍቲ እናረኣየኹ ብዛዕባ እዚ ነገር እዚ ከካፍለኩም መጺአ ዘለኹ። ስለዚ እምበኣር ናብ ኣርእስተይ ክሰግር እየ። ብዛዕባ ኣብ ሓዳር ዝኽሰቱ ጸገማት እየ ክዛረብ ደልየ። ስለምንታይ እዮም እቶም ጸገማት ኣብ ሓዳር ዝኽሰቱ ወይ ከዓ ዝመጹ? ሓዳር ሕዳር ክበሃል ሰሚዕኹም ኣለኹም። ናይ ብሓቂ ድዩ ሓዳር ሕዳር ወይስ ሓዳር ዝበለጸ ድዩ? ወይ በይንኻ ምዃን ዲኻ? ቀንዲ ግን ኣብ ሓዳር ዝኽሰቱ ጸገማት ምስዚ ለንቀነ ክንሰምዖ ዝቐነና ሓደ ሓውና ንሓንቲ ሓፍትና ቀቲልዋ ዝብል፣ ምስኡ ተታሒዘ ቁሩብ ብዛዕባ ኣብ ሓዳር ክንገብሮ ዝግባኣና ነገራት እየ ክዛረብ መጺአ ዘለኹ ማለት እዩ። ስለዚ ኣነ ከም ዝስምዓኒ፣ ከም ዝርድኣኒ፣ ካብ ተመክሮይ እውን ከም ዝረኣኽዎ፣ ብዙሕ መጽሓፍቲ ኣንቢበ እውን ከም ዝተረዳእኽዎ፣ ከም ዝፈለጥክዎ፣ ኣብ ሓዳር ዝኽሰቱ ወይ ከዓ ዝረኣዩ ጸገማት ካበይ እዮም ዝብገሱ ንዝብል፣ እቲ ቀዳመይቲ ወድን ጓልን በበይንኻ ምዃንካ ዘይምፍላጥ ወይ ዘይምስትውዓል። ትፈልጦ ክትከውን ትኽእል ኢኻ፣ ግን ከዓኒ ምናልባት ኣየስተውዓልናዮን ንኸውን። ስለዚ እቲ ሰብኣይ ነታ ሰበይቱ ከምኡ ክትከውን ይጽበያ፣ ከምኡ ክትሓስብ ይጽበያ። እታ ሰበይታ ከምኡ ንሰብኣያ ከምቲ ናታ ኣተሓሳስባ ወይ ከምቲ ናታ ስምዒት ክህልዎ ትጽበዮ። እዚ ግን ክኸውን ኣይግብኦን እዩ። ምኽንያቱ ወዲ ተባዕታይ ወዲ ተባዕታይ፣ ጓል ኣንስተይቲ ጓል ኣንስተይቲ እያ። ብዙሕ ዝፈላልየና ነገራት ኣሎ። ወላ እኳ ሰባት ብምዃንና ኣብ ሓደ ካታጎሪ ናይ ሰባት ንኹን፣ ኣብቲ ውሽጢ ሰብ ዝብል ግን ወድን ጓልን ርእሶም ዝኸኣሉ ኤንቲቲስ ኮይኖም፣ ርእሶም ዝኸኣሉ ኣካላት ኮይኖም ናቶም ፍልልይ ከኣ ኣለዎም ማለት እዩ። ከምቲ ዘመሳስል ነገር ዘለና ከምኡ ዝፈላለ ነገር ኣለና ማለት እዩ። ስለዚ ንኣብነት ብቕልል ዝበለ መንገዲ ከረዳእኩም፣ ጾታዊ ፍልልይ ኣለና። እቲ ወዲ ወዲ ተባዕታይ፣ እታ ጓል ከኣ ጓል ኣንስተይቲ እያ። ስለዚ ጾታዊ ፍልልይ ኣለና። እቲ ጾታዊ ፍልልይ ዘምጽኦ ናቱ ዝኾነ ባህርያታት ከኣ ኣሎ ማለት እዩ። ንኣብነት ወዲ ተባዕታይ ሓበሬታ ክሰምዕ ከሎ ወይ ከዓ ዝኾነ ክትዛረቦ ከላ ከም ሓበሬታ ገይሩ ይወስዶ። ጓል ኣንስተይቲ ግን ነቲ ትሰምዖ ሓበሬታ ምስ ስምዒታ ሓዊሳ ወይ ከዓ ስምዒታዊ ዝኾነ ኣሰማምዓ ኣለዋ ክትብል ትኽእል ኢኻ። ኩሉ ግዜ ከይኸውን ይኽእል እዩ፣ መብዛሕትኡ ግዜ ግን ከምኡ ክኸውን ይኽእል እዩ። ንኣብነት ንሓደ ወዲ ክፉእ ኢልካ እንተ ጸሪፍካዮ ወይ ክፉእ ኢሉ ይምልሰልካ ወይ ከዓ ዝኾነ ኣክሽን ክወስድ ይኽእል። ነታ ክፉእ ትብል ሓበሬታ ሰሚዑ ንኣ ግብረ መልሲ ክህበካ ይኽእል። ንጓል ኣንስተይቲ እንተ ክፍእቲ ኢልካያ ግን ሽዑ ንሽዑ ከይትምልሰልካ ትኽእል ወይ ሽዑ ንሽዑ መልሲ ክትህበካ ትኽእል እያ። ኩንኡ ሓሊፉ ግን ንነዊሕ ግዜ ምስ ስምዒታ ኣተሓሒዛ ብዛዕባ ኣብ ገዛእ ርእሳ ዘለዋ ኣረኣእያ፣ ብዛዕባ መልክዓን ጽባቐኣን ብዙሕ ክትጽሎ ትኽእል ማለት እዩ። ስለዚ እቲ ቤዚካሊ ወድን ጓልን ርእሱ ዝኸኣለ ናቶም ካራክተር፣ ናቶም ፍልልያት፣ ናቶም ባህሪ ስለ ዘለዎም ኣብ ሓዳር ክትኣቱ ከለኻ ከዓ ልክዕ ከምኡ ነዚ ነገር እዚ ፈሊጥካዮ ጸኒሕኻ ሽዑ ከዓኒ ብምስትውዓል ፍልልይ ከም ዘለካ፣ ንፍልልያትካ ከመይ ጌርካ ናብ ጥቕምኻ ተውዕሎም ዳ ክትሓስብ ኣለካ እምበር፣ እቲ ዘለካ ፍልልያት ዝያዳ ንክትፈላለ፣ ዝያዳ ንኸይትሰማማዕ፣ ዝያዳ ናብ ካልእ ዘይተደልየ ስጉምትታት ንክትከይድ ክገብረካ ኣይግብኦን እዩ። ከምዚ ናይ እንግሊሽ ተዛረብቲ ዝብልዎ beauty in diversity ዝብል፣ ኣብ ፍልልያትካስ ጽባቐ ክትረክብ ትኽእል ኢኻ። እንተ ደኣ ብምስትውዓል ነቲ ፍልልያት ንጥቕምኻ ክተውዕሎ ጀሚርካ፣ ከም ዝበልናዮ፣ ኣብ ሓዳር ዝኽሰቱ ጸገማት ኢልናዮም ዘለና ከተጉድሎም ትኽእል ኢኻ። ጸገማት ናይ ሓዳር ኣዝዮም ኣዝዮም ክጎድሉ ይኽእሉ እዮም። እንተ ደኣ ኣነ ከም ኣነ ካብ ሰበይተይ ፍልልይ ከም ዘለኒ፣ መሰረታዊ ዝኾነ ፍልልይ ከም ዘለኒ ተረዲእኒ፣ ከማይ ክትከውን እንተዘይተጸበያ፣ ብዙሕ ጸገማት ከነጉድል ንኽእል ኢና ማለት እዩ። ስለዚ እታ ቀዳመይቲ እዚኣ ንፍልልያትና ብዘይ ምርዳእ፣ ንፍልልያትና ብዘይ ምቕባል ኢና ኣብ ጸገም ንኣቱ ወይ ካብ ሓዳርና ዝተፈላለየ ጸገማት ዝመጸና ማለት እዩ። እቲኣ ካልኣይቲ፣ ኣብ ሓዳር ክትኣቱ ከለኻ፣ ኣብ ሓድሽ ስፍራ ከም ትኣቱ ዘለኻ እዩ። ካብ ሓደ ገዛ፣ ናትካ ገዛ ማለት እዩ፣ ንዓኻ ዘዕበየካ፣ ቋንቁኡ፣ ኣዘራርብኡ፣ ኣጠማምትኦም፣ ኣተሓሳስብኦም፣ እቶም ናትካ ስድራ ማለት እዮም፣ ካብቲ ናይ ሰበይትኻ ዝዓበየትሉ ሃዋህው ዝተፈለየ ይኸውን። መብዛሕትኡ ግዜ ዝተፈለየ እዩ። ሓደ ዓይነት ኣይኮነን። ወላ ኣብ ሓደ ከተማ ዓበ፣ ሓደ ዓይነት ስድራ ቤት ክህልወካ ኣይኽእልን እዩ። ስለዚ ካብ ክልተ ዝተፈላለዩ ስድራ ቤት ትመጽእ ስለ ዘለኻ፣ ናብ ሓደ ሓድሽ ዝኾነ ሃዋህው ኢኻ ትኣቱ ዘለኻ ማለት እዩ። ስለዚ ነቲ ዝዓበኻሉ ስድራ ቤት፣ ነቲ ናቶም ኣካይዳ፣ ነቲ ናቶም ኣዘራርባ፣ ነቲ ናቶም ኣተሓሳስባ ሒዝካ ትመጽእ እሞ፣ ሰበይትኻ ከምኡ ካብቲ ናታ ስድራ ቤት ዘዕበያ ኣዘራርባን ኣበሃህላን ኣካይዳን ኣተሓሳስባን ሒዛ ትመጽእ እሞ፣ ሽዑ ናይ ክልቴኻ ሓደ ስለ ዘይኮነ፣ ዘይምስምማዕ ክፍጠር ይኽእል ማለት እዩ። እዚ ከመይ ገይረ ክምስሎ ይኽእል ከረዳእኩም፣ ንሓንቲ ተኽሊ ካብ ሓደ ቦታ፣ እንዳ ፈልሲ ቦታ ኣሎ፣ ካብቲ እንዳ ፈልሲ ወሲድካ ኣብ ገዛኻ ከተኽላ ከለኻ ዘጋጥም ነገራት ረኣይዎ። እታ ተኽሊ ዝዓበየትሉ ዓይነት መሬት፣ ዓይነት ሓመድ፣ ዓይነት ማዕድን፣ እትረኽቦ ዝነበረት ዓይነት ብርሃን ጸሓይ፣ ኦክሲጅን፣ ካርቦን ዳይኦክሳይድ ብዝሒ ኣብቲ ከባቢ ዘሎ፣ ፕሬሸር፣ ቴምፕሬቸር ኩሉ ካብቲ ኣብ ገዛኻ ዘሎ ክፍለ ስለ ዝኽእል፣ ኣብቲ መጀመርታ ግዜ ምሒኻ ኣምጺኻ ኣብቲ ገዛኻ ምስ ተኸልካያ ክትቅምስል ትኽእል። ዕምባባ ተነይርዋ ዕምባባ ክሓርር ይኽእል። ክሳብ ጸዲቓ ንብላ፣ ክሳብ ጽቡቕ ጌራ ተዳላዲላ፣ እቲ ዝኾነቶ ክሳዕ ትኸውን ግዜ ይወስደላ እዩ። ስለዚ ልክዕ ከምኡ ኸኣ ንሕና ኣብ ሓዳር ካብ ክልተ ዝተፈላለየ ኣትሞስፈር ወይ ሃዋህው ናይ ስድራ ቤት ምስ መጻና፣ ኣብቲ ሓድሽ ስድራ ቤት፣ ሓድሽ ሓዳር፣ ሓድሽ ቤት እንምስርተሉ ግድን ግድን እንታይ የጋጥመካ እዩ? ዘይምስምማዕ የጋጥመካ እዩ። ግድን ምቕምሳል የጋጥመካ እዩ። ግድን ምጉንናጽ የጋጥመካ እዩ። ግድን ምፍሕፋሕ የጋጥመካ እዩ። ልክዕ እታ ናይ ሕጽኖት፣ እንተ ደኣ ሕጽኖት ኣሊካ፣ ወግዓዊ መርዓ ጌርካ ተሓጺንካ ትወጽእ ኣለኻ። ካብቲ ሕጽኖት ውጽእ ምስ በልካ፣ እቲ ሓቀኛ ህይወት ናብራ ክትጅምሮ፣ ክትነብሮ ምስ ጀመርካ፣ እቲ ምፍሕፋሕ፣ እቲ ምጉንናጽ ከጋጥም ባህርያዊ እዩ። ምኽንያቱ ካብ ክልተ ዝተፈልየ ስድራ ቤት መጺኻ፣ ሓደ ሓድሽ ፍሉይ ዝኾነ ካብ ክልቲኦም ዝተፈልየ ዓይነት ስድራ ቤት ወይ ቤት ትሃንጽ ትጅምር ስለ ዘለኻ፣ ኣብቲ ቤት ምጅማር ኩሉ ግዜ እንታይ ኣሎ? ምጉንናጽ ኣሎ፣ ምፍሕፋሕ ኣሎ። ልክዕ ከምኡ እዩ። በቃ ከምዚ ንገዛ ክትሃንጻ ከለኻ ብዙሕ ነገራት ምምዕርራይ ዘድልየካ፣ ክትልምሳ የድልየካ። እቲ ኣእማን፣ እቲ ብሊኮቲ፣ እቲ ጡብ ድዮም ትብልዎ፣ ኣብ በቦትኡ ክሳዕ ትሰርዖ፣ እቲ ናይ ላዕሊ ክሳብ ናሕሲ ክሳዕ ትሽፍኖ፣ ፊኒስትራ ማዕጾ ክሳዕ ትዕሪ፣ ምድሪ ቤት ክሳዕ ዝልቕለቕ፣ ኩሉ ነገራት ተወዲኡ ክሳብ ምልእቲ ቤት ትኸውን፣ ብዙሕ ጻዕርን ብዙሕ ረሃጽን ዘድልየካ። ልክዕ ከምኡ እቲ ሓዳስ ቤት ክትፍጠር ከለኻ፣ ክትሰርሓ ከለኻ፣ ክትምስርታ ከለኻ፣ ከም ሰብኣይን ሰበይትን ብዙሕ ላዕልን ታሕትን ዘይምስምማዕ ጎነጽን ከጋጥመካ ተዳሊኻ ክትመጽእ ክትክእል ኣለካ። ምኽንያቱ ፍቕሪ ንቤት ክትሃንጽ ይሕግዘካ ደኣ እምበር ኣኻሊ ኣይኮነን። ፍቕሪ በይኑ፣ ተፋቒርካ እንተ ደኣ ናብ ሓዳር ትኣቱ ኣለኻ፣ ተፋቒርካ እንተ ደኣ ነታ ቤት ትምስርታ ኣለኻ፣ ብፍቕሪ ናብ ሓዳር ተመጺኻ ስድራኻ ዘየምጹልካ እንተ ደኣ ኮይኑ፣ እዚ ዘለናዮ ግዜ እውን ባዕልኻ ሰበይትኻ ባዕልኻ መጻምድኻ ትመርጸሉ ግዜ ስለ ዝኾነ ኣብቲ ናትና ሕብረተሰብ ከምኡ ዓይነት ስለ ዝኣቱ ዘሎ፣ ስለዚ ብፍቕሪ ተጋጢምካ፣ ማች ጌርካ፣ ተፋቲኻ፣ ተፋቒርካ፣ ናብ መርዓ ወይ ናብ ሓዳር፣ ቤት ናብ ምምስራት ትሰግር እሞ፣ ሽዑ እታ ቤት ምስ ተመስረተት፣ እታ ሓዳስ ቤት ምስ ተመስረተት፣ ሓድሽ ሃዋህው ምስ ተፈጥረ፣ ክትስንብድ ትኽእል። ዘየድሊ ነገራት ዘይተጸበኻዮ፣ ኣነ ከምዚ ዘይመሰለኒ፣ ከምዚ ምዃንካ ዳ ኣነ ዘይፈለጥኩኻ ነይረ፣ ከምዚ ዲኻ ንስኻ፣ ከምዚ ኣነ ዳ ዘይተጸበኹኺ እንዳበልካ፣ ብዙሕ ፍልልያት ክመጽእ ይጅምር እሞ፣ ነቲ ፍልልያት እቲ ከኣኒ ከም ዝብሎ ዘለና፣ እንተ ደኣ እዚ ዓይነት ምርዳእ ጸኒሕካ፣ እንተ እዚ ዓይነት ሓሳባት ጸኒሕካ፣ እዚ ዓይነት ምስትውዓል፣ እዚ ዓይነት ፍልጠት እንተ ጸኒሕካ፣ እቲ ዘሎ ኩነት፣ እቲ ዝመጽእ ዘሎ ፍልልያት ንቡር ምዃኑ፣ ጋሻ ከም ዘይኮነ፣ ሓድሽ ነገር ከም ዘይኮነ፣ ኣብ ኩሎም፣ ኣብ ስድራኻ እውን ኣቦኻን ኣዴኻን ነታ ቤት ክምስርቱ ኣለዉ ከምኡ ከም ዘጋጠሞም፣ ካልኦት ሰባት እውን ከማኻ ከምኡ ከም ዘጋጥሞም፣ ሓድሽ ነገር ከም ዘይኮነ ይርድኣካ እሞ፣ ነቲ ነገርታ ብምስትውዓል ሃንድል ክትገብሮ፣ ብምስትውዓል ክትኣልዮን ክትክእሎን፣ ክልቴኻ ናብ ሓደ መረዳእታ፣ ናብ ሓደ ምስምማዕ ክሳዕ ትበጽሕ፣ ብዓቕሊ ክትዓዪ ትኽእል ማለት እዩ። እታ ሳልሰይቲ ኸኣ፣ እቶም ክልተ ሓደ ስጋ ይኾኑ ትብል። መቸም እዚኣ ካብ ቅዱስ ጽሑፍ እየ ምጽያ፣ ካብ መጽሓፍ ቅዱስ ማለት እዩ። ሰብኣይ ኣቦን ኣዴን ይሓድግ፣ ምስ ሰበይቱ ይጠብቕ፣ ሓደ ስጋ፣ እቶም ክልተ ኸኣ ሓደ ስጋ ይኾኑ ዝብል ሓሳባት፣ ኣብኡ ከኣኒ፣ እቲ በበይንኻ ኔርካ፣ ድሓር ናብ ሓደ ምስ መጻኻ፣ ምስ ተመርዓኻ ወይ ኣብ ሓደ ቤት ምስ ኣተኻ፣ ምስ ተኣኻኸብካ፣ ኣነ እኮ መርዓ ዝድግፍ ቀንዲ፣ ምስ ተመርዓኻ ኣብ ሓደ ቤት ምስ ኮንካ፣ ልክዕ ምስታ ሰበይትኻ ብስጋ ክትራኸብ ምስ ጀመርካ፣ ሓደ ስጋ ትኸውን ማለት እዩ። ክልተ ኔርካ ሓደ ትኸውን፣ ሓደ ስጋ ትኸውን። ሓደ ስጋ ምስ ኮንካ ኸኣ፣ እዚ ሕጂ ኣውቶማቲካሊ ዘጋጥም እዩ ማለት እዩ። ልክዕ ምስ ተራኸብካ ንስኻ ሓደ ትኸውን። ሓደ ስጋ ሓደ ኮንካ ዘለኻ እምበር፣ ሓደ ባህሪ ግን ኣይኮንካን ኣጥሪኻ ዘለኻ። ስለዚ እቶም ክልተ ሓደ ስጋ ይኾኑ ክብል ከሎ፣ መትከላዊ ሓድነት እዮም ዝሕዙ ዘለዉ ደኣ እምበር፣ እቲ ፕሮሰስ፣ እቲ መስርሕ ኣይተፈጸመን። እቲ መስርሕ ግን ብመትከል ሓደ ምዃኖም ኢኻ ትርኢ ዘለኻ። ስለዚ እንተ ደኣ ሓደ ኮንካ ኸኣ፣ ናይዚ ኢምፕሊኬሽን ናይዚ ኣበሃህላ እንታይ እዩ? ኦኬ፣ ሓደ ስጋ ኢና፣ ግን ባህርያትና ሓደ ኣይኮነን። ስለዚ ሓደ ባህሪ ንክህልወና እንታይ ክንገብር ኣለና? ክንሰርሕ፣ ክንዓዪ ክንክእል ኣለና። ስለዚ ሓደ ስጋ ምስ ኮንካ ብዙሕ ጻዕሪ፣ ብዙሕ ዕዮ እዩ ዝጽበየካ ናብ ሓደ ባህሪ ወይ ከዓ ናብ ምስምማዕ ንክትመጽእ ማለት እዩ። ሕጂ ኣነ ብዚኣ ጸቒጠ ክዛረበላ ዝደሊ፣ ክልቴኻ ሓደ ስጋ ምስ ኮንካ፣ እቲ ወዲ ነታ ጓል ኣንስተይቲ ኣብ ህይወቱ ልዕሊ ኩሉን ቅድሚ ኩሉን ክሰርዓ ይግብኦ። ልዕሊ ኩሉን ቅድሚ ኩሉን ክሰርዓ ይግብኦ ማለተይ ጽቡቅ ገይረ ኣብራህርኩም እየ። ከምኡ ኸኣ እታ ጓል ኣንስተይቲ ንሰብኣያ ልዕሊ ኩሉን ቅድሚ ኩሉን ክሰርዖ ይግባኣ። ወላ እኳ ክልቲኦም ኣብ ሓደ ባህሪ ኣብ ምስምማዕ ኣየብጽሑ፣ ሓደ ስጋ ስለ ዝኾኑ ግን ኣብ ሓደ ዓራት ስለ ዘለዉ፣ ኣብ ሓደ ቤት ስለ ዘለዉ ግን፣ ቀዳምነታቶም ኣብ ምስራዕ ክጥንቀቑ ይግብኦም እዩ። ሕጂ እንታይ እየ ክብል ደልየ መሲልኩም? ልክዕ ምስ ተመርዓኻ፣ ልክዕ ሓደ ስጋ ምስ ኮንካ፣ ልክዕ ኣብ ሓደ ቤት ምስ ኣተኻ፣ ሓንቲ ስድራ ቤት ምስ መስረትካ፣ ክትምስርታ ምስ ጀመርካ፣ እቲ ናብራ ክትነብሮ ምስ ጀመርካ፣ ካብቲ ፍቕራዊ፣ ካብቲ ስምዒታዊ፣ በበይንኻ ከለኻ፣ መምስ ስድራኻ ከለኻ ዝነበረ፣ ኣብ እንዳ ሻሂ ተራኺብካ፣ ኣብ ደገ ተራኺብካ፣ ፍቕርኻ ትገላለጸሉ ዝነበርካ፣ ኣብ ገዛ ምስ መጻኻ፣ ኣብ ሓደ ቤት ምስ ኮንካ፣ እቲ ፍቕራዊ ህይወት ክቕጽል ኣለዎ። ግን እቲ ሓቀኛ ባህሪ፣ ምኽንያቱ ኣቐዲምካ ቅድሚ ናብ ሓደ ቤት ምእታውካ፣ መብዛሕትኡ ርክባትካ ላዕሊ ላዕሊ እዩ ነይሩ። ምኽንያቱ ውሑዳት ሰዓታት ኢኻ ተሕልፍ፣ ግን ውሑዳት ሰዓት ዘሕለፍካየን ከኣ ክትፈላለ ትኽእል ኢኻ፣ ክትባእስ ትኽእል ኢኻ፣ ግን እቲ ትሰማማዓሉ ይበዝሕ ኣብ ናይ ፍቕሪ ግዜ ማለት እዩ። ኣብ ቤት ምስ መጻኻ ግን 24 ሰዓታት ብሓንሳብ ትኾን ስለ ዘለኻ፣ ሓቀኛ ባህርያትካ ሽዑ ይወጽእ። ሕጂ ሓቀኛ ባህርያትካ ምስ ወጸ፣ ቀዳምነታትካ ስራዕ ንብል ዘለና ሕጂ እምበኣር ኣብዚኣ እያ። ሽዑ ንሓዳርካ ንኽትመርሕ ጸገማት ክፍጠሩ ምስ ጀመሩ ምስ መን ትማኸር? ንዕሩኽትኻ ዲኻ ቀዳምነት ትህቦም? ንስድራኻ ዲኻ ቀዳምነት ትህቦም? ንደቂ ክላስካ ዲኻ ቀዳምነት ትህቦም? ነቶም ምሳኻ ዝኸዱ፣ ምሳኻ ዝውዕሉ ዲኻ ቀዳምነት ትህቦም? ወይስ ነታ በዓልቲ ቤትካ ወይ ነቲ በዓልቲ ቤትኪ ማለት እዩ። ስለዚ እቲ ጸገማት እምበኣር ኣብዚ ዝፍጠር። ሓደ ስጋ ኮንካ ከተብቅዕ ብደጋዊ ድፍኢት ግን ክትምራሕ ትጅምር። የዕሩኽትኻ ብዝብሉኻ ንጸገማትካ ክትፈትሖም ትፍትን። ሕጂ እቲ ጸገም ኣብዚ ትፍጠር እምበኣር። ሓደ ስጋ ኮይንና ኣለና፣ ግን ሓደ ሓሳብ ኣይኮናን። ሓሳባትና ተፈላለዩ፣ ባህርያትና ተፈላለዩ። ነዚ ሓሳባትና ምፍልላይ፣ ነዚ ባህርያት ምፍልላይ ኣብ ክንዲ ብሓንሳብ ኮይንና ፍልልያትና ጽባቐና ኢልና ብሓንሳብ ኮይንና ንዓዪ ናብ ሓደ መፍትሒ፣ ናብ ሓደ መዕለቢ ኣብ ክንዲ ንበጽሕ፣ ብዕርኽትና ክንዝወር ንጅምር፣ ብስድራና ክንዝወር ንጅምር። ሕጂ ናይ ስድራና ምዝዋር መብዛሕትኡ ግዜ ኣነ ከም ዝርድኣኒ ካብ ፍቕሪ ዝተላዕለ፣ ካብ ሓልዮት ዝተላዕለ እየ ዝብሎ። ናይ ኣዕሩኽትኻ ምዝዋር ግን ፍቕሪ ዘይደረኾ ክኸውን ይኽእል እዩ። ቅንኢ ዝደረኾ ክኸውን ይኽእል እዩ። ስድራኻ ኩሉ ግዜ ክጠቕሙኻ እዮም ዝሓስቡ። መብዛሕትኡ ግዜ ኢና ንዛረብ ዘለና። ኣቦኻ ወይ ኣዴኻ ስለ ዘፍቅሩኻ፣ ቆልዓ ከም ዘለኻ ኮይኑ ስለ ዝስምዖም፣ ከይትጋገ፣ ሓዳርካ ከይበላሾ ኢሎም፣ ካብ ፍቕሪ፣ ካብ ሓልዮት ዝተላዕለ ምናልባት ክድግፉኻ ክብሉ ክሃስዩኻ ወይ ኣብ መንጎኻን ኣብ መንጎ ሰበይትኻን ፍልልይ ክፈጥሩ ይኽእሉ እዮም። ወላ እኳ ብፍቕሪ ብሓልዮት ይበገሱ፣ ግን ቀዳምነት ምኽሪ ሰሚዕኻ እተተግብሮ ናይ ወለድኻ ዘይኮነ፣ ምስ ሰበይትኻ ወይ ምስ በዓልቲ ቤትካ ተመያይጥካ ተረዳዲእካ ክትገብር ይግባኣካ ማለት እዩ። ንኣብነት ኣበይ ትቕመጥ? ኣበይ ትቕመጥ ስድራኻ ዘይኮኑ ክውስኑልካ ዘለዉ፣ ንስኻ ምስ ሰበይትኻ ተረዳዲእካ ኢኻ ክትውስኖ ዘለካ። ኣብ ዓዲ ዲኻ ክትከውን፣ ካብ ዓዲ ዲኻ ክትወፅእ፣ ኣብ ዘለኻዮ ከተማ፣ ኣብ ስድራኻ ዘለዎ ከተማ ዲኻ ክትቅመጥ፣ ካብ ስድራኻ ዘለዎ ከተማ ወፃኢ ዲኻ ክትቅመጥ፣ ብናይ ክልቴኻ ስምምዕ ደኣ እምበር ብናይ ኣቦኻን ብናይ ኣዴኻን ባህግን ስምምዕን ክኸውን የብሉን። ኣቦኻን ኣዴኻን ኩሉ ግዜ ኣብ ጥቕኦም ክትኮኑ ይደልዩኻ። ደቆም ሓዳር ናይ ወዶም ክርእዩ፣ ሓዳር ናይ ጓሎም ክርእዩ፣ ደቂ ደቆም ክርእዩ ብቐረባ ይደልዩ ይኾኑ። ግን ናይ ክልቴኻ ስምምዕ ድዩ ኣይኮነን ወሳኒ እዩ። ስለዚ እዚ ሓንቲ ኣብነት እያ ኣምፅያ ዘለኹ ማለት እዩ። ብዙሕ ብዙሕ ኣብ ህይወት ብዙሕ ኣብነታት ክህሉ ይኽእል እዩ። ከም ዝበልክዎ ግን ወለድኻ ወላ እኳ ብፍቕሪ ብሓልዮት ይኹን፣ ወለድኻ ኣብቲ ሓዳር ርእይቶኦም ደኣ ክህቡ እምበር ንውሳኔኻ ዝጸሉ ዓይነት ውሳኔታት ከሕልፉ ክትፈቕደሎም የብልካን። እዚ እንተ ደኣ ጌርካ እቲ ሓዳርካ ንስኻ ዘይኮንካ ተመሓድሮ ዘለኻ፣ ስድራኻ እዮም ዘመሓድርዎ ዘለዉ። ስድራኻ የመሓድርዎ ተልዮም ከኣኒ፣ ስድራ ናይ ወዲ የመሓድርዎ ተልዮም፣ እታ ጓል ኣንስተይቲ ሕማቅ ስምዓ እዩ። ስለዚ እቲ ሓዳር ስሙዝ ወይ ጽፉፍ ኮይኑ ኣይክቕጽልን እዩ። ስድራ ናይ ጓል የመሓድርዎ ተልዮም፣ እቲ ወዲ እውን ጽቡቕ ኣይስምዖን እዩ፣ እቲ ሓዳር እውን ጽቡቕ ኣይከይድን እዩ። ስለዚ ስድራ ነቲ ሓዳር ክውስንሉ ከመሓድርዎ ኣይግብኦምን እዩ። ርእይቶኦም ክህቡ ይኽእሉ እዮም። ክትግብሮ ከይትትግብሮ ግን ኣብ መንጎኻን ኣብ መንጎ ሰበይትኻን ባዕልኻ ኢኻ ትውስኖ። ጽቡቕ ኮይኑ ተረኺብካ ኢኻ ተተግብሮ ትኽእል ኢኻ። ንክልቴኻ ዘይጠቕመካ ኮይኑ ተረኺብካ ወይ ክልቴኻ ዘይሰማምዓሉ ኮይኑ ተረኺብካ ክትገድፎ ትኽእል ኢኻ። ናትካ መሰል እዩ። ንሓዳርካ ዝያዳ ቀጻልነት፣ ዝያዳ ምስምማዕ ክህበካ ዝኽእል ከኣ ክልቴኻ ተሰማሚዕካ ንክልቴኻ ዝጠቕመካ ኢልካ፣ ካብ ስድራኻ ዝወሰድካዮ ሓሳብ ማለት እየ ዝዛረብ ዘለኹ ምስ ተተግብር እዩ። የዕሩኽትኻ ንምጻእ። የዕሩኽትኻ ልክዕ ምስ ተመርዓኻ ዘጋጥም ነገራት እዩ። ሕጂ ቅድሚ መርዓኻ ብዙሕ ግዜ ምስ ኣዕሩኽትኻ ግዜ ተሕልፍ ነርካ ኢኻ። መተዓቢትኻ ክኾኑ እዮም፣ ኣዕሩኽትኻ ክኾኑ ይኽእሉ እዮም። ልክዕ ምስ ተመርዓኻ ግና ቀዳምነታትካ ክትሰርዕ ኣለካ። ሰበይትኻ ቀዳመይቲ ክትኮን ኣለዋ ኣብ ህይወትካ፣ ሰብኣይኪ ቀዳማይ ክኾን ኣለዎ ኣብ ህይወትኪ ንብል ኣለና። ስለዚ ልክዕ ምስ ተመርዓኻ እንተ ደኣ ቀዳምነታትካ ክትሰርዕ ጀሚርካ፣ ኣዕሩኽትኻ ሽዑ እንታይ እዮም ዝኾኑ? ጠፊእኻና እምበር እዮም ዝብሉኻ። ከም ቀደምካ ምኽሪ ኣይኮንካን፣ ተቐይርካና እምበር እዮም ዝብሉኻ። ስለዚ ኣነ ከም ተስፎም ሓሳባትኩም ካብ ናተይ ክፍለ ይኽእል እዩ። ርእይቶኹም ኣብ ታሕቲ ክትህቡኒ ክጽበየኩም እየ። ኣነ ከም ተስፎም ግን እንታይ እየ ዝብል፣ እቶም ዝነበሩኻ በበይንኻ ከለኻ ዝነበሩኻ የዕሩኽ ናትካ ኣዕሩኽ ኮይኖም ክቕጽሉ እንተ ደኣ ኮይኖም፣ ናይ ወዲ ዓርኪ ተኾይኑ ነታ ጓል ኣንስተይቲ ነታ ሰበይትኻ ዝቕበላን ዘኽብራን ክኸውን ኣለዎ። ናይ ጓል መሓዛ ተኾይና ኸኣ ነቲ ሰብኣያ ንሰብኣይ መሓዛ እተኽብር ክትኮን ኣለዋ፣ እትቕበሎ ክትኮን ኣለዋ። ኣብቲ ቤትካ ልክዕ ከምቲ ናይ ስድራ ቤት ክውስኑ ክትፈቕደሎም የብልካን። ንሓሳባትካ ክጠውይዎ ክዝውሮ ክትፈቕደሎም የብልካን። እዚኣ እንተ ደኣ ጌርካ ከኣኒ ኣብ መንጎኻን ኣብ መንጎ ሰበይትኻን ብዙሕ ዕንወትን ፍልልይን ከምጹልካ ይኽእሉ እዮም። ስለዚ እንተ ደኣ ንኽልቴኻ ሪስፔክት ዝገብሩኻ ኮይኖም፣ እቶም ናይ ቀደም ኣዕሩኽትኻ ናይ ሕጂ እውን ኣዕሩኽትኻ ኮይኖም ክቕጽሉ ይኽእሉ እዮም። እንተዘይኮይኑ ግን ኣነ ይብል ሰብኣይን ሰበይትን ብሓንሳብ ኮይኖም ሓደስቲ የዕሩኽ ከጥርዩ፣ ሓባራዊ የዕሩኽ ማለት እዩ። ከጥርዩ እቲ ዝበለጸ ወይ ከዓ ዝሓሸ ይብል ኣነ። ከም ሰብ ብውልቅኻ ናይ ውልቅኻ ዓርክኻ ክህልወካ ይኽእል እዩ። ክሳብ ግን ንሓዳርካ ዘይጸለዎ፣ ክሳብ ንሓዳርካ ብኣሉታ ዘይጸለዎ። ሕጂ ኣብዚ እቶም መሓዙትካ ንብሎም ዘለና ሓዳር ዘለዎም ክኾኑ ይኽእሉ እዮም፣ ሓዳር ዘይብሎም ክኾኑ ይኽእሉ እዮም። ዝኾነ ኮይኑ ግን እታ ነጥቢ እንታይ እያ? ነቲ ሓዳርካ ብኣወንታ ዝጸልዉ የዕሩኽ ብውልቂ እውን ክህልዉኻ ይኽእሉ እዮም። ወይ ከዓ ናይ ሓባራዊ የዕሩኽ ምሕዝነት ክትምስርት ትኽእል ኢኻ። እዚ ኮይኑ እቲ ግን ኣብ ሓዳርካ ኣውቶኖመስ ዝኾነ ውሳነ ኣለካ ማለት እዩ። እቶም ብደገ ዘለዉ ኩሉ ግዜ ሓሳባቶም ርእይቶኦም ክህቡ እኳ ይኽእሉ እንተኾኑ፣ ኣብቲ ውሳነታት ናትካ ግን ዓቢ ጽልዋ ክገብሩ የብሎምን። ውሳነታትካ ኩሉ ግዜ ንስኻን ሰበይትኻን ብሓንሳብ ኮንካ ኢኻ ትገብሮ ማለት እዩ። ሕጂ እቲ ናብ ጎነጽ ዝመርሓካ ነገር እንታይ እዩ? ምስ ሰበይትኻ ትፈላለ እሞ ስምዒታትካ ትጉዳእ። ሽዑ ኸድካ ንሓደ ዓርክኻ ተካፍሎ፣ እቲ ዓርክኻ ከዓኒ መሊሱ ነቲ ተጎዲእዎ ዘሎ ስምዒትካ የነሃህሮ፣ የጓሃህሮ፣ ሕማቕ ዝኾነ ምኽርን ሕማቕ ዝኾነ ሓሳባትን ይህበካ እሞ ንስኻ ከዓ ነቲ ዝሃበካ ምኽርን ሓሳባትን ኣብ ሰበይትኻ ከተተግብሮ ትፍትን፣ ናብ ጎነጽን ናብ ዘይተደለየ ስጉምትን ከዓ ክወስደካ ይኽእል እዩ ማለት እዩ። ስለዚ እቲ ዝዓበየ፣ እቲ ዝበለጸ፣ እቲ ዝሓሸ ዓይነት ኣካይዳ ግን ነዚኣ ሰብ እዚኣ ምሳኻ ህይወትካ ምስኣ ከተካፍላ ኢልካ ስለ ዝመረጽካያ ኩሉ ግዜ ንሳ እያ ኣብ ህይወትካ ቀዳመይቲ ክትከውን ዘለዋ። ሕጂ ንሳ እንተ ደኣ ኣብ ህይወትካ ቀዳመይቲ ኮይና ንመጻኢ ኣብ ሎንግ ተርም ማለት ኣብ ነዊሕ ክትሪኦ ከለኻ ብዙሕ ብዙሕ ከም ትጠቓቐም ማለት እዩ። ንስኻ ንሰበይትኻ ኣብ ህይወትካ ቀዳመይቲ ተገይርካያ፣ ንሳ ንሰብኣያ ኣብ ህይወታ ቀዳማይ ተገይራቶ፣ ኣብቲ ዝነውሐ ጉዕዞ ኩሉ ግዜ ንሓድሕድካ ኣዚኻ ትጠቓቐም እዳ ትኾን እምበር ኣይትጎዳዳእን እያ። ስለዚ የዕሩኽ ርእይቶም ክህቡ ይኽእሉ እዮም፣ ክውስኑልካ ኣይግብኦምን እዮም። ወለዲ ርእይቶ ክህቡ ይኽእሉ፣ ክውስኑ ግን ኣይግብኦምን እዩ። ውሳነ ኣብ መንጎ ሰብኣይን ሰበይትን፣ ሰብኣይን ሰበይትን ብሓንሳብ ተሰማሚዖም ዝገብርዎ ነገር እዩ ማለት እዩ። ካልእ እዚኣ እውን ንጸገማትካ ባዕልኻ ምፍታሕ ዝብል ምስቲ ሕጂ ዛረበላ ዝጸናሕኩ ሓደ ዓይነት እያ። እቲ ዝበለጸ መንገዲ ኣብ ሓዳር እትሰማምዓሉ ጸገማትካ ባዕልኻ ክትፈትሖ ምስ ትኽእል ጥራይ እዩ። ጸገማትካ ባዕልኻ ክትፈትሖ እንተ ደኣ ክኢልካ፣ ሽግር ናይ ሓዳር ናይ ምፍታሕ ዓቕምኻ እውን ይብርኽ ኣሎ። ስለዚ ንጸገማትካ ባዕልኻ ንኽትፈትሖ ኦፍ ኮርስ እንታይ ክትገብር ኣለካ? ብፍልጠት እውን ክትዓቢ ኣለካ። ኣብ መንጎ ሰብኣይን ሰበይትን ዘሎ ፍልልይ እንታይ እዩ? ሰብኣይ እንታይ ኣተሓስቡ? ከመይ ይሓስብ? ከመይ ይዛረብ? ከመይ ይርኢ? ኣተሓስቡ፣ ኣረኣእይኡ ኣብ ደቂ ኣንስትዮ እቲ ፍልልያት ናይ ክልቴኻ፣ ብዙሕ ዓይነት ትምህርትታት እዩ ዘሎ። ትምህርቲ ፍልጠትካ ከተበርኾ ጽቡቕ እዩ ኣብቲ ነገር እቲ ማለት እዩ። ጸገማትካ ኩሉ ግዜ ባዕልኻ ክትፈትሖም እቲ ዝበለጸን ተመራጽን ኮይኑ፣ ጸገማትካ ባዕልኻ ክትፈትሖም ዘይትኽእል ተኾይንካ ግን ምኽሪ ካብ ክኢላታት ክትሓትትካ ጽቡቕ እዩ። ናታ ኣብ ወጻኢ ንነብር ህዝቢ፣ ኤርትራውያን ህዝቢ፣ ክኢላታት ክሕግዙና ዝኽእሉ ክንረክብ ንኽእል ኢና። ስለዚ ዝበለጸ ንጸገማትና ባዕልና ክንፈትሖ ክንፍትን ክንክእል ኣለና በሃላይ እየ። ድሕሪኡ ቁጽሪ 5 ኢለ ሰሪዐ ዘለኹ፣ ኩሉ ግዜ ኣብ ገዛእ ርእስኻ ከተድህብ ኣለካ። ኩሉ ግዜ ጸገም ኣብ ሓዳር ብምንታይ ይፍጠር ተልና፣ ኣብ ዓይነይ ዘሎ ጉንዲ ዘይርኤኹሲ ኣብ ዓይኒ ሓፍተይ ወይ ከዓ ኣብ ዓይኒ ሰበይተይ ዘሎ በሰር ክርኢ ይቀዳደም ማለት እዩ። ኣብ ገዛእ ርእሰይሲ ኣየድህብን። ኣብ ናተይ ጉድለታት፣ ኣብ ናተይ ጸገማት፣ ኣብ ናተይ ሕምቀት፣ ኣብ ናተይ ስንፈት ኣየድህብን። ነቲ ናተይ ጉድለት ስንፈት ሸለል እብሎ። ነቲ ናይ ሰበይተይ ጉድለት ስንፈት ወይ ሕምቀት ግን ኣዝየ ኣዝየ ኣተዓብየ ይሪኦ። ከምዚ እንታይ ይብሉ ናይ እንግሊሽ ተዛረብቲ፣ ቋንቋ እንግሊሽ ማለት እዩ። ድሙሲ ንገዛእ ርእሱ ኣብ መስትያት ኣተኲሩ ደጋጊሙ እንተረኣያስ ኣንበሳ ኮይኑ ይረኣዮ ወይ ከዓ ይመስሎ ይብሉ። ደጋጊሙ ምስ ረኣያ ንገዛእ ርእሱ ኣብቲ መስትያት ኣንበሳ ኮይኑ ይስምዖ። ኣብቲ መስትያት ዘሎ ምስልስ ምስሊ ናይ ኣንበሳ ኮይኑ ይርድኦ። ስለዚ እንታይ ክብል ስለ ዝደለኸ፣ እንተ ደኣ ናይ በዓልቲ ቤትካ ጸገም ደጋጊምካ ትሪኦ ኮንካ፣ ደጋጊምካ ኣጉሊሕካ ትሪኦ እንተ ደኣ ኮንካ፣ እንተ ደኣ ኣብኡ ኣድህቦ ትገብር ኮንካ፣ እንታይ ዝኸውን? እናዓበየ፣ እናዓበየ፣ እናዓበየ ናይ ኣንበሳ መልክዕ ሒዙ ክረኣየካ ይኽእል እዩ። ኣዝዩ ዓብዪ ጸገም ኮይኑ ክስምዓካ ይኽእል እዩ። እቲ ዝበለጸ መንገዲ ግን ዝኾነ ፍልልያት ከጋጥም ከሎ፣ ኣነ ዶ ይኸውን እዚ ናይዚ ፍልልይ፣ ናይ ጸገም ምኽንያትሲ ኣነ ዶ ይኸውን? ኣነሲ ዝኾነ እዚ ጸገም እዚ ንኽፍጠርሲ ኣፍ ደገ ከፊተ ዶ ይኸውን? ኣነ እንታይ ዓይነት ጉድለት ኣለኒ ኣብዚኣ ጉዳይ እዚኣ? ኣነ ክገብሮ ዝግብኣኒ እዚኣ ጸገም እዚኣ ንኽትፍታሕ፣ እዚኣ ሽግር እዚኣ ንኽትፍታሕ፣ እዚኣ መንጎይን ኣብ መንጎ ሰበይተይን ኣጋጢማ ዘላ ጸገም ንኽትፍታሕሲ እንታይ ተገበርኩ ይሓሽ? እንታይ ከመሓይሾ ዝኽእል ነገራት ኣሎ? ወይ ይቕሬታ ድየ ክሓታ ዘለኒ? ዝኾነ ነቲኣ ነገር ኣብ ክንዲ ኣብ ሰበይትኻ ኣተኲርካ ትርኢ፣ ኣብ ገዛእ ርእስኻ ኣተኲርካ ትርኢ እሞ መፍትሒ ክትረኽበሉ ብቐሊሉ ትኽእል ማለት እዩ። ንእግረ መገደይ ምስኡ ተታሒዘ ክብሎ ዝደሊ፣ ይቕሬታ ምሕታት ብጣዕሚ፣ ብጣዕሚ፣ ብጣዕሚ ኣብ ዝምድናኻ ምስ ሰበይትኻ ኣዝዩ ኣገዳሲ እዩ። ፈውሲ መድሃኒት ናይ ሓዳር ይቕሬታ ምሕታት እዩ። ስለዚ ከምኡ ወዲ ተባዕታይ ይቕሬታ ክሓትት፣ ጓል ኣንስተይቲ ይቕሬታ ትሓትት፣ ንሓድሕድካ ይቕሬታ እናተሓታትካ ነቲ ዝገበርካዮ ጌጋታት ብቐሊሉ ክትፈትሖ፣ ናብ ዓቢ ነገር ከይሰገረ፣ ናብ ዓቢ ነገር ከይከደ መፍትሒ ክትረኽበሉ ትኽእል እያ። ይቕሬታ ዓባይ መፍትሒ እያ ኣብ ሓዳር ማለት እዩ። ስለዚ ይቕሬታ ምባል ክንፈርሕ፣ ክንስከፍ፣ ክንድሕር የብልናን። ይቕሬታ ዝብሉ ጀጋኑ እዮም እየ ዝብል ኣነ። ጅግና፣ ክኢላ፣ ናይ ስነ ሓዳር፣ ንቤቱ ክመርሕ ዝኽእል ሰብኣይ ይቕሬታ ክብል ክኽእል ኣለዎ። ከምኡ ኸዓ ሰበይቲ ኸዓ ንቤታ ክትመርሕ ክትክእል፣ ኣብ ቤታ ጽቡቕ ዝኾነ ሓዳር ክህልዋ ተኾይኑ፣ ቀልጢፋ ይቕሬታ ትብል። ኣነ ተጋግየ ዶ ይኸውን? ከምዚኣ በዲለካ ዶ ይኸውን? ኢላ፣ ልክዕ ከምቲ ሰብኣይ ይቕሬታ ክብል ኣለዎ ንብል ዘለና፣ ጓል ኣንስተይቲ ይቕሬታ ትብል፣ ናይ ሓዳር መፍትሒ እዩ። 90 ካብ ሚእቲ ጸገማት ብይቕሬታ ምባል ክትፈትሖ ትኽእል ኢኻ ማለት እዩ። እተን 10 ካብ ሚእቲ ኸዓ ብምዝርራብ፣ እሂን ሚሂን ብምባል፣ እቲ ጸገም ኣነ ከይኸውን ኢልካ ንገዛእ ርእስኻ ብምርኣይ፣ እዚ ኣብ ዝሓለፈ ቪድዮ እውን እትደልዮ ብቐሊሉ ክትረኽቦ ኢለ ሓንቲ ቪድዮ ኣውሪደልኩም ነይረ። ክትረኽቦ ትኽእለሉ መንገዲ፣ ከምቲ ሰባት ክገብሩልካ ትደሊ፣ ንስኻ ከምኡ ትገብረሎም ኣለካ። ስለዚ ኣብ ቤትካ፣ ኣብ ሰብኣይን ሰበይትን ከኣ ልክዕ ከምኡ፣ እቲ ካብ ሰበይተይ ክረኽቦ ዝደሊ ኣነ መጀመርታ ኣነ ክህባ ክኽእል ኣለኒ። ንኣብነት ኣነ እንተ ደኣ ኣፍቂረያ፣ ንሳ ክትእዘዘኒ፣ ክተፍቅረኒ፣ ክትፈትወኒ፣ ክትሰምዓኒ፣ ሓልዮት ከተርእየኒ እንተ ደኣ ደልየ፣ ኣነ ክፈትዋ፣ ከፍቅራ፣ ክእዘዛ፣ ክሰምዓ ክኽእል ኣለኒ ማለት እዩ። ክእዘዛ ክብለኩም ከለኹ ብኻልእ ከይትትርጉምዎ፣ ትግርኛ ብዙሕ ዓይነት ቋንቋ ብዙሕ ምትርጓም ክህልዎ ስለ ዝኽእል፣ ኣነ እንታይ ዝኣምን፣ ንሓድሕድካ ምትእዝዛዝ፣ ንሓድሕድካ ምፍቓር፣ ንሓድሕድካ ምትሕልላይ፣ ንሓድሕድካ ምሽፍፋን፣ እዚ ንሓዳር ብጣዕሚ ኣዝዩ ሓጋዚ እዩ። ስለዚ ኣብ ክንዲ ናይ በዓልቲ ቤትካ ጸገም ቀልጢፍካ ናብ ኣዕሩኽትኻ ተውጽኦ፣ ንስኻ ነቲ ናታ ጉድለት ሸፊንካ፣ ክትመርሓን፣ ክትኣልያን፣ ከተፍቅራን፣ ኣቦ ደቃ ክትከውንን እቲ ዝበለጸ እዩ ማለት እዩ። ስለዚ፣ ኣብ ገዛእ ርእስና እንተ ደኣ ኣድሂብና፣ ከም ሰብኣይ፣ ከም ሰበይቲ፣ እቲ ጸገም ተፈቲሑ ኣሎ ማለት እዩ። ዝኾነ ሽግር ምስ ኣጋጠመ፣ ስጉምቲ ንክትወስድ ዝሰማዕናዮ ክትሃርማ ክትቀትላ ኣይትኽእልን ኢኻ፣ እንተ ደኣ ኣብ ገዛእ ርእስኻ ተደብ ኮንካ። እንተ ደኣ ኣብ ገዛእ ርእስኻ ትጥምት ኮንካ፣ ንሰበይትኻ ክትሃርማ ኣይትኽእልን ኢኻ። ክትሃርማ ኢልካ እውን ክትሓስብ ኣይትጅምርን ኢኻ። ምኽንያቱ፣ ንስኻ እንተ ትህረም ኢልካ ኢኻ ትሓስብ ዘለኻ ማለት እዩ። ክትሃርማ ክትጅምር፣ ክትሃርማ ኢልካ ክትሓስብ ሲ ኣይትኽእልን ኢኻ። ምኽንያቱ ኣብ ገዛእ ርእስኻ ተደብ ኣለኻ። ኣነ እንተ ዝህረም ከም ሰበይተይ፣ ኣነ ፍቕሪ ተዝስእን ካብ ሰበይተይ፣ ኣነ ምእዛዝ ተዝስእን ካብ ሰበይተይ፣ ኣነ ከምዚ ዓይነት ድፍረት ካብ ሰበይተይ ቃላት ተዝመጻኒ ኢልካ ትሓስብ ተጀሚርካ፣ ንስኻ ከምኡ ዓይነት ቃላት ድፍረት ንሰበይትኻ ክትዛረባ፣ ንስኻ ከምኡ ንሰበይትኻ ወስ ክትብለላ ኣይትኽእልን ኢኻ። ምኽንያቱ ቅድም ኣብ ገዛእ ርእስኻ ተደብ ኣለኻ። ንዓይሲ እዚ ነገር እዚ ኣብ ሰበይተይ ተገይረዮስ፣ እዚ ነገር እዚ ኣባይ እንተተፈጺሙስ፣ ኣነስ ከመይ ይስምዓኒ? ይቕበሎ ዶ? ጽቡቕ ስምዒት ይህበኒ ዶ? ኢልካ ትሓስብ ተጀሚርካ፣ ኔቨር ኣብ ሰበይትኻ ከምኡ ክትገብር ኣይትኽእልን ኢኻ። ሰበይትኻ ክትሃርማ ኣይትኽእልን ኢኻ። ሰበይትኻ ክትጸርፋ ኣይትኽእልን ኢኻ። ምኽንያቱ እስኻ እንተተጸሪፍካ ዝስምዓካ ስምዒት እንተ ክትሓስቦ ጀሚርካ፣ ሰበይትኻ ክትጸርፋ ኣይትኽእልን ኢኻ። ንስኻ እንተተሃሪምካ ዝህበካ ስምዒት እንተ ብዛዕባኡ ትሓስብ ጀሚርካ፣ ሰበይትኻ ክትሃርማ ኣይትኽእልን ኢኻ። ንዓኻ እንተ ዝቐትሉኻ ዝስምዓካ ስምዒት የለኻን ብህይወት መቸም። ንዓኻ ዝቐትሉኻ ነገር ንስኻ እንተትቕተል ኢልካ ክትሓስብ ተትጅምር፣ ንሰበይትኻ ክትቀትላ ኢልካ ኣይትሓስብን ኢኻ። እቲ ሓሳባትሲ ናባኻ ገጹ እውን ክቐርብ ኣይኽእልን እዩ። ስለዚ፣ እዚኣ ብጣዕሚ ኣገዳሲት እያ። ብዛዕባ ገዛእ ርእስኻ ክትሓስብ ኣለካ። መጀመርታ ኣብ ገዛእ ርእስኻ ኣድህብ። ኣባይ እንተዝኸውን እዚ ነገር እዚ ኢልካ ክትሓስብ ክትጅምር ኣለካ። እዚ ክትገብር ተጀሚርካ፣ ናይ ሓዳርካ ጸገማት ኩሉ ክትፈትሖ ትኽእል ኢኻ ብቐሊሉ ማለት እዩ። ስለዚ፣ ክቡራት ኣሕዋት፣ ንሎማዓልቲ ኣብዚ ክኣኽለኒ እዩ። ካልእ ግዜ እውን ብኻልእ መንገዲ፣ ነዚ ዝመስል ኣርእስቲ ሒዘ ክመጻኩም ሓሳብ ኣለኒ። ምኽንያቱ ኣዝዩ ሰፊሕ እዩ እዚ። ብዛዕባ ኣብ መንጎ ሰብኣይን ሰበይትን ዘሎ ፍቕርን ምእዛዝን ክንዛረብ ንኽእል። ብዛዕባ ንሓዳርካ ከመይ ጌርካ ትመርሖ፣ መን እዩ ርእሲ ክኸውን ዘለዎ ኣብ ቤት ዝብል ኣቐድም ኣቢለ ሰበይቲ ትስራሕ ዶ ኣይትስራሕ ዝብል ሓሳባት ኣምፂኤልኩም ነይረ። ሕጂ ኸዓ ኣብ መጻኢ እውን ብዛዕባ ሓዳር ኦልሬዲ ኣነ 13 ዓመት ኣብ ሓዳር ገይረ ኣለኹ። ክሳብ ሕጂ ምስ ሓንቲ ሰበይቲ እየ ዘለኹ። ስለዚ ኣውቶሪቲ ኣለኒ ኣብዚ ነገር እዚ፣ ብዙሕ ክዛረብ እኽእል እየ ማለት እዩ። ካብቲ ናተይ ውልቃዊ ተመክሮ ኣምፂአ ክዛረብ ስለ ዝኽእል፣ ብዙሕ መጻሕፍቲ ከዓ ብዛዕባኡ ዘንበብኩ ኣለኒ። ክሳብ ሕጂ ከባቢ 40 ዝኸውን ብዛዕባ ናይ ሓዳርን ናይ ፍቕርን መጻሕፍቲ ኣንቢበ ኣለኹ። ስለዚ ካብኡ ተበጊስና እውን ብዙሕ ንዛረብ ንኽእል ኢና ማለት እዩ። ብዙሓት ክኢላታት ዝፀሓፍዎ ኣብ ህይወት እውን ተግባራዊ ዝኾነ መጻሕፍቲ ኣሎ ማለት እዩ። ስለዚ ክሳብ ሕጂ ጽን ኢልኩም ስለ ዝሰማዕኩምኒ ብዙሕ እየ ዘመስግነኩም። ንዓኹም እንተተጠቒሙኩም ብሓቂ፣ እዚ ብዛዕባ ሰብኣይን ሰበይትን ሓድሽ ስድራ ቤት ምጅማር፣ ሓዳር ሕዳር ዝብል ሓሳባት፣ ምስላ ኣብ ዓድና ዘሎ ከመይ ጌርና ነመሓይሾ፣ ከመይ ጌርና ጽፉፍ ዝኾነ ጥዑይ ዝኾነ ሓዳር፣ ከመይ ጌርና ንሓድሕድና እናተረዳዳእና፣ ከመይ ጌርና ብፍቕሪ፣ ከመይ ጌርና ብሓልዮት፣ ከመይ ጌርና ንኻልኦት ሰባት ኣብነት ዝኸውን ስድራ ቤት፣ ንጎረባብትና፣ ንሕብረተሰብና፣ ምሳና ንዘለዉ ሰባት፣ ንመሳርሕትና ክጸሉ ዝኽእል ኣወንታዊ ዝኾነ ተፈታዊ ሓዳር ከመይ ጌርና ንመርሕ፣ ኣዝዩ ኣዝዩ ጠቓሚ እዩ ኢልኩም እንተተሓሲብኩም ንኻልኦት ሰባት ከተካፍልዎ፣ ሸር ክትገብርዎ። ካብ ናተይ ዝተፈለየ ሓሳብ ተልይኩም ከዓ ሓሳባትኩም ኣብ ታሕቲ ክትጽሕፉለይ እሞ ኣነ ክሰምዕ፣ ከንብብ፣ ክርኢ፣ ከወሃህድ፣ ንኻልእ ግዜ እውን ክጠቕመኒ ስለ ዝኽእል ኣብ ታሕቲ ክትጽሕፉለይ ብኽብሪ ይዕድመኩም። ክሳብ ሕጂ ምሳይ ስለ ዝጸናሕኩም ብዙሕ ዘመስግነኩም። ንኹላትና ሰሰናዩ እናበልኩ ዝገድፈኩም ሓውኹም ተስፎም እየ። ኣዚኹም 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 ጠቐምቲ ምዃንኩም ከይትርስዑ እናበልኩ ኣብዚ ይገድፈኩም። ባይ ባይ።